ሰላም ክቡራት ተኸታተልቲ፣ ኣብ ዘለኹሞ ሰላም፣ ጥዕና፣ ፍቕሪ፣ ቅሳነት፣ ሓጎስ ክህልወኩም እናተመነኹ ናይ ሎሚ ትሕዝቶና ክንቅጽል ኢና። ደጊመ ሰላም ምክታል ኣዝየ የመስግን። እቶም ኣዚኹም ተተባብዑን ዘለኹም፣ ሓቢርና ንህበ፣ ሓቢርና ድማ ንምሃር ብዝብል ቴማ እዩ። መዓልታዊ ተማሂርና መዓልታዊ ዕብየት ከም ዝመጽእ ዘጠራጥር ኣይኮነን። ደጊመ ሰላም ምክትታል። ሳብስክራይብ ግን ኣይንረሽዕ፣ ኣይንረስዕ፣ ኣይንረሽዕ። ምክንያቱ ንስኻትኩም ንዓይ ሞቲቬት ክትገብሩኒ እንከለኹም ኣነ ብመጠን ድማ ብዙሕ ይዓብን ይፈርን ማለት እዩ። ሓውኻ ክዓብን ክፈርን እንከሎ ከዓ ምስ ሓደ ጸጋይ ማለት እዩ። ኣልዞ ክንቅጽል ኢና። ከም ጾታና ፐርሰናል ፕሮኖመን ማለት ፐርሰናል ፕሮኖመን ኣዝዮም ኣገደስቲ ስለ ዝኾኑ፣ ብዙሓት እውን ስለ ዝኾኑ፣ ካብ 9 10 ዝኾኑ ፐርሰናል ፕሮኖመን ስለ ዘለዉ ንዕኦም በብሓደ ክንበጽሖም ክንፍትን ኢና። ሰላም ምክትታል ደጊመ። ቁጽሪ 1፣ Liest du das Buch? እዚ መጽሓፍ ኣንቢብካዮ ዶ? ሕጂ እዚ መጽሓፍ ኣንቢብካዮ ዶ ንምባል ማለት እዩ። Liest du das Buch ንብል ኣለና። ኣንቢብካዮ ዶ እዚ መጽሓፍ? Nein, ich lese, ich lese። ኣብ ክንዲ das ዘላ፣ das Buch ዘላ ሕጂ እንታይ ክንጥቀም ንኽእል ኢና ማለት እዩ? ኣብ ክንዲ das lese ዘላ እንታይ ክንጥቀም ንኽእል ኢና? Lese es ኢልና ክንጥቀም ንኽእል ኢና። Das ዝወስድ ኣርቲክል es ኢልና ክንትኮ ንኽእል ኢና። Ich lese das Buch nicht ካብ ምባል፣ ካብቲ das፣ das Buch፣ das Buch ካብ ኢልና ንደጋግሞ ብፐርሰናል ፕሮኖመን ጌርና። ፐርሰናል ፕሮኖመን ከምሱ መተካእታ ማለት እዩ። ኣብ ክንዲ das Buch ካብ ምባል ሲ ነቲ das Buch ሲ ብes ጌርና ክንትኮ ንኽእል ማለት እዩ። ስለዚ nein ኣየንበብኩዎን ክንብል እንተኾንና ich lese das Buch nicht ክብል እኽእል እየ። ግን ካብ das Buch ኢለ ከዓ ich lese es nicht እውን ክብል እኽእል እየ። ኦረዲ ብዛዕባ እታ Buch ክዛረብ ክሳብ ዝሃለኹ ማለት እዩ። ስለዚ es ትኸውን ማለት እዩ። Ich lese es nicht ትኸውን። Frau Hansel ist nicht berufstätig, dash ist Hausfrau። ኣብዚኣ ከ እንተጠሚልና፣ እታ ንኣብነት ክርዳእክን መታን Frau Hansel ወላ Frau ሰላም ist nicht berufstätig ማለት ስራሕ የብላን ማለት እዩ። ስራሕ ሲ የብላን ማለት እዩ። ኣዞ ሕጂ ንዓኻ sie ist Hausfrau፣ ንሳ Hausfrau እያ። ንኣብነት ድላይ ናብኡ ሰላም ኢልና ክንትክእ ንኽእል ኢና፣ ፍናን ክንገብሮ ንኽእል ኢና፣ ዋላ ትምኒት ክንገብሮ ንኽእል ኢና ማለት እዩ። ስለዚ sie ist Hausfrau ከዓ ንብል። Sie ist Hausfrau ከዓ ንብል። Siehst du heute Thomas? ቶማስ ሎሚ መዓልቲ ርኢኻያ ዲኻ ንብል። ንኣብነት ትብልካ siehst du heute ፍናን፣ ንፍናን ርኢኽያ ዲኺ? Siehst du heute ሃብታብ፣ siehst du heute ድላይና ቶማስ ዘሎ ሽም ሰብ እዩ ክንብል ኣለና። Nein, ich sehe, nein, ich sehe። ኣብ ክንዲ ሕጂ፣ ኣብ ክንዲ ቶማስ ናይ ወዲ ስለ ዝኾነ እንታይ ኢና ክንብል ዘለና ማለት እዩ? Ihn ኢና ክንብል። ምኽንያቱ ihn ንብለሉ ምኽንያት እንታይ ተባሂሉ? እቲ እዚ sehen ዝብል ዘሎ ኣኮዛቲቭ እዩ። እዚ ቶማስ ዝብል ዘሎ er እዩ ዝኸውን ዘሎ። Er ድማ ኣብ ኣኮዛቲቭ ክኸይድ ከሎ ከዓ ihn እዩ ዝኸውን። Ihn ይኸውን ማለት እዩ። Sie ይኮነን። Sie እንተኾይኑ ንጓል እዩ፣ es እንተኾይኑ ነገራት እዩ፣ euch እንተኾይኑ ከዓ ንብዙሓት ማለት እዩ። ስለዚ nein, ich sehe heute nicht, aber morgen። ጽባሕ ግን ክርእዮ እየ ማለት እዩ። ምናልባት ግን ጽባሕ ማለት እዩ። ሶ ihn ንብል ሕጂ። Ihn፣ ihn ከዓ er ስለ ዝኾነ፣ ቶማስ er ንሱ ስለ ዝኾነ ማለት እዩ። ንሱ እንተኾይኑ ንትኮ ትኾንና ከዓ ኣብ ኣኮዛቲቭ ብein ጌርና ኢና ንትኮ ማለት እዩ። Trinkst du Milch? ጸባ ትሰቲ ዲኻ? Trinkst du Milch? ሕጂ ካልእ እዚኣ ማለት እዩ። ከማን እያ ዘላ እዚኣ ተስተውዒልና ከዓ trinkst du Milch፣ die Milch ምሽ ብላላ ጸባ ትሰቲ ዲኻ? Ja, ich trinke, einfach ja, ich trinke ኢልና ክንብል ንኽእልና። Ja, ich trinke die Milch ካብ ምባል ግን ja, ich trinke sie ንብል ማለት እዩ። Die ዝወስድ ኣርቲክል ኣብ ምንታይ ንትኮ? ብsie ንትኮ ማለት እዩ። ስለዚ sie ንትኮ። Das ኢልና ዓንቶ ወይ ብምንታይ ተኪእና ነርና? ብes ተኪእና ነርና። Er ከዓ ብኣኮዛቲቭ ስለ ዝነበረት sehen ኣኮዛቲቭ ስለኾነ ብein ጌርና ተኪእና ነርና። ኖሚናቲቭ ተደኣ ኮይኑ ግን ብer ጌርና ኢና ንትክኦ። ስለዚ እዛ መልሲ ከዚኣ ትኸውን ja, ich trinke sie ኸ ንብል። Ja, ich trinke sie። ኣብዚኣ ኸ እንተ ደኣ ኣስተውዒልና እንታይ ትብል ኣላ ኣብዚኣ ኸኒ? Er braucht eine Spülmaschine። Spülmaschine ማለት ሓጻቢት ናይ ኣቑሑት ማለት እያ። Spülmaschine ይበሃል። Spülmaschine ሓጻቢት ናይ ኣቑሑት። Ich habe zwei። ክልተ ኣለኒ። Ich habe zwei። ክልተ Spülmaschine ኣለዋ። ክልተ Spülmaschine ምናልባት ሃብታማት ተኾይኖም ክልተ ክሕዝዎ ንኽእል እዮም ማለት እዩ። Ich schenke ብሩኻት ከዓ ይህቡ ማለት ሽዑ። Ich schenke dash ein ንብላ ኣላ ሕጂ። Ich schenke ትብል ኣላ ሕጂ። ምክንያቱ ኣብዚኣ እያ ስለ ዘላ፣ ንሳቶም ስለ ዘላ፣ ኣብ ኣኮዛቲቭ ክትኮን፣ እታ brauchen ከዓ ኣኮዛቲቭ ስለ ዝኾነት፣ ich schenke፣ ሕጂ ich schenke፣ እታ schenke ከዓኒ እንታይ ስለ ዝኾነት ማለት እዩ? ዳቲቭ ስለ ትኸውን ዘላ ሕጂ፣ እዚኣ ኣብ ዘላ ኖሚናቲቭ ኣኮዛቲቭ ትኾን ኣላ። ኣብዚኣ eine እዚኣ ኸ ስለ ዘላ፣ eine ኣኮዛቲቭ ኮይና ኣላ። ኣብዚ ምስ ቀፅለና ዘላ schenke ትብል ዘላ ግን schenken፣ ich schenke dir ሕጂ ንኣብነት ich schenke dir ንብል። Ich schenke dir ኸ እንታይ ማለት እዩ? ኩሉ ግዜ schenken ዝበሃል ከዓ ምሃብ፣ ምሃብ፣ ውህብቶ ማለት እንዲ። እዚ ከዓ ምስ እንታይ ይኸይድ? ምስ ኣኮዛቲቭ ክኸይድ ይኽእል፣ ምስ ኖሚናቲቭ፣ ምስ ዳቲቭ እውን ክኸይድ ይኽእል እዩ። ኣብዚኣ ግን ሽዑ ich schenke euch፣ ich schenke euch ከዓ ንብል ማለት እዩ። Ich schenke euch። ስለምንታይ? ኣብዚ እያ ስለ ዘሎ፣ ንሳቶም ደልዩ ስለ ዘለዉ፣ ንሳቶም ሓንቲ ሽፒልማሽነ ደልዩ ስለ ዘለዉ ንዓቶም schenke euch ከዓ ንብል ማለት እዩ። The next, meine Freundin lebt in Augsburg. ኣብ ኣውስቡርግ ትበሃል ከተማ እያ ትቕመጥ ማለት እዩ። Wir besuchen፣ ሕጂ sie ኢና ንብል፣ ኣይቅየርን እዩ sie፣ ምክንያቱ ኣብ ኖሚና ኣብ ኣኩዛቲቭ ወላ ሓንቲ ዝቕየር ስለ ዘይብሉ sie ንብል ማለት እዩ። Wir besuchen sie am Wochenende. ንዓ ንሳ ኣብ ኣውግስቡርግ ትበሃል ከተማ እያ ትቕመጥ፣ ንዓ ከዓ ክንበጽሓ ኢና ንባል ማለት እዩ። Ich kann dash nicht gut hören ማለት እዩ። ጽቡቅ ክሰምዖስ ኣይከኣልኩን ማለት። ሕጂ ich kann er ስለ ዘላ፣ ሕጂ ኣብዚ er ስለ ዘላ፣ er ከዓ ኣብ ኣኩዛቲቭ ክኸውን ከሎ እንታይ ኢልና ነርና ዓንቶይ ማለት እዩ። Ihm እንተ ደኣ ኮይኑ ዳቲቭ እዩ። Er እንተ ደኣ ኮይኑ ኖሚናቲቭ እዩ። Ihn ከዓ እንታይ እዩ? ኣኩዛቲቭ። ምክንያቱ እዛ hören እዚኣ ኣኩዛቲቭ እያ። Ich kann ihn nicht gut hören ከዓ ንብል ማለት እዩ። Hören ኩሉ ግዜ ኣኩዛቲቭ። Zuhören እንተ ደኣ ኮይኑ ግን ich höre zu ንብል። Zuhören እንተ ኮይኑ ግን zuhören ማለት ከም ብኣድህቦ ክንሰምዕ እንከለና ማለት፣ zuhören ማለት ኣድህቦ ዝሰምዕ እንከለኻ፣ hören ከዓ ኖርማል ምስማዕ ማለት እዩ። ስለዚ zuhören እንተኾነ ዳቲቭ እያ ትኸውን ማለት እዩ። Das ist Lisas Kugelschreiber. Dash schreibt sehr gut. ሕጂ ኣብዚኣ ከ እንታይ ንብል ኣለና? ኣብዚኣ ቁሩብ ተኣስተውዒልና፣ እዚኣ ሊዛ ምሻላ፣ ሊዛ ማለት ሽም ሰብ እዩ። ሓንቲ ሊዛ ትበሃል ጓል ማለት እዩ። እዚኣ ist ገርና እንታይ ትኾን ኣላ? ጀነቲቭ ትኾን ኣላ፣ ዋንነት ትገልጽ ኣላ። ከምዚ እቲ እንታይ ትኾን ኣላ? Das ist Lisas Kugelschreiber። እታ ቢሮስ ናይ ሊዛ ምዃና ንገልጽ ኣለና ማለት እዩ። ናይ ቢሮ ናይ ሊዛ። እዚ Kugelschreiber ከዓ ኖመን ማለት እዩ። ስለዚ das schreibt sehr gut። ንሳ ሕጂ ብጣዕሚ ጽቡቕ እያ ትጽሕፍ ተኾንና፣ ነዚኣ ሕጂ ነዚኣ ንገልጽ ዘለና schreibt sehr gut ትብላና። ንሊዛስ ዘይኮነስ ነዛ ቢሮ እዚኣ ጽቡቕ ትጽሕፍ እያ። ነዚኣ ከዓ ንምግላጽ ሕጂ ንጥቀመላ ዘለና። Kugelschreiber ከዓ ኣርቲክል ናቱ der ዝወስድ። Der ዝወስድ ተኣ ኮይኑ ከዓኒ ኣብዚኣ ሕጂ ኖሚናቲቭ ኮይኑ ስለ ዘሎ፣ ኖሚናቲቭ ተኣ ኮይኑ er ኢልና ኢና ክንትክኦ፣ er ኢልና ኢና ክንትክኦ ማለት እዩ። Er ኢልና ክንትክኦ ኢና። ኣብዚኣ ንእሽተይ መግለጺ ክህብ ተደኣ ኮይነ፣ እዚ er ዝብል ዘሎ፣ እዚ Kugelschreiber ኣርቲክል ናቱ der ስለ ዝወስድ er ኢልና መሊስና ኣለና ማለት እዩ። እዛ Kugelschreiber ግን ንኣብነት das ist Lisas Tasche ነይሩ ተተኸውን፣ Tasche ነይሩ፣ Lisas Tasche ነይሩ፣ ሊዛ Tasche ነይሩ ተተኸውን ነይሩ፣ ኣርቲክል ናቱ Tasche die ትወስድ ነይሩ ተኸውን ግን sie ኢልና መለስና ማለት እዩ። Das Buch ነይሩ ተተኸውን ከዓ es ኢልና መለስና ማለት እዩ። ስለ ዝኾነ er ከዓ ኢልና ንምልስ ኣለና ማለት እዩ። Siehst du mich፣ ንዓይ ትርእየኒ ኣለኻ ዲኻ? Siehst du mich፣ ትርእየኒ ኣለኻ ዲኻ ንብል ተኾና፣ siehst du mich ንብል ማለት እዩ። Siehst du mich ተለ፣ ja, ich sehe dich። Ja, ich sehe dich። ስለምንታይ ሕጂ ኣብዚኣ ich፣ ኣብዚኣ እንተ ደኣ ኢልና፣ ja, ich sehe dich ትበለና ሕጂ dich፣ dich ኢና ንብል። ምክንያቱ ኣኩዛቲቭ sehe እንታይ ስለ ዝኾነ ማለት እዩ። Sehe እንታይ ስለ ዝኾነ? ኣኩዛቲቭ ማለት ስለ ዝኾነ። Ihn ንብለሉ ንምንታይ እያ ተባሂሉ? Er ተዝኸውን ማለት ich sehe dich ihn ክንብል ኣይንኽእልን ኢና። ኣብ sie እውን ክንብል ኣይንኽእልን ኢና። Es እውን ክንብል ኣይንኽእልን ኢና። እታ ክንብላ ንኽእል እንታይ ኢና? Dich ኢና ድማ። Ja, ich sehe dich። ዲሬክት ኦብጀክት ትኾን ኣሎ ማለት እዩ። ከምዚ ich liebe dich ከም ንብል ማለት እዩ። ንዓኺ የፍቅረኪ እየ እንተኾና ich liebe dich ምሽ ንብል። ልክዕ ንዓኻ ይርእየካ ኣለኹ እንተኾንና ከዓኒ ልክዕ ከምኡ ማለት ich sehe dich። Siehst du mich ካበይ እያ ትመጽእ ዘላ? ኣብዚኣ mich ተደኣ ኢልና ንዓኻ ይርእየካ ኣለኹ ተልና ከዓ dich ንብል ማለት እዩ። Dich ንብል ማለት እዩ። እንተ ደኣኒ እዚኣ ihn ተትኾን ነይራ ግን ንዕኡ ንወዲ ንኻልእ ተትኾን ነይሩ ihn ንበልና ነይርና። ንጓል ተትኾን ነይርና ich sehe ihn በልኩና። Ich sehe ihn እንተ ደኣ ኢለ ንወዲ ንዕኡ ርእዮ ኣለኹ ማለት እዩ። Ich sehe sie እንተ ደኣ ኢለ ከዓ ንዓኣ ይርእያ ኣለኹ ማለት እዩ። Ich sehe es እንተ ደኣ ኮይኑ ከዓ ንነገራት ማለት እዩ። Ich sehe dich ተኾይኑ ግን ንዓኺ ወይ ንዓኻ ይርእየኪ ኣለኹ ማለት እዩ። ሕጂ dich ከዓ ትኸውን። Also ናይ መወዳእታ ድማ ist das Sohn krank? Dein Sohn krank? Dein Sohn ሲ krank ኮይኑ ኣሎ፣ ሓሚሙ ኣሎ ድዩ? Nein። Sohn ዝብሎ ሕጂ ኣርቲክል ናቱ er ስለ ዝወስድ፣ እዚኣ ኸዓ ንእግረ መንገዲ ኣብዚኣ ማለት እዩ። Ist እንተልዩ ኩሉ ግዜ ኖሚናቲቭ እዩ። Nein ኢልና ሽዑ er ኢና ክንብል። ምክንያቱ እቲ Sohn እንታይ ስለ ዝወስድ ኣርቲክል ናቱ? Der ስለ ዝወስድ ኣርቲክል ናቱ። Dein ኢልና ኣለና ኣብዚ እውን er ስለ ዝወስድ ማለት እዩ። Er፣ er ከዓ ንብል ማለት እዩ። ክቡራት ተኸታተልቲ፣ ኣብ ዘለኹሞ ሰላም፣ ጥዕና፣ ፍቕሪ እናተመነኹ፣ ናይ ሎሚ ዝነበረ ትሕዝቶ እዚኣ ትመስል ነይራ። ካልእ ትሕዝቶ ኣብ ዝመጻእኩም ድማ ሰላም ቀንዩ። ሳብስክራይብ ግን ኣይንረስዕ ኢና።